ዛዕባ ኣብ ዘተ። ሰላምታና ተቐበሉ ዝኸበርኩምን ዝኸበርክንን ሰማዕትና፣ ከመይ ቀኒኹም? ሰሙናዊ ወትሩ ቀዳም ኣብ ሰዓት ዝተቐርበልኩም መደብ ዛዕባ ዘተ ሒዝና ቀሪብና ኣለና። ንሎሚ ኣልዒልናዮ ዘለና ኣርእስቲ እምበኣር ብዛዕባ ሳዕቤናት ትሕቲ ዕድመ መርዓ ኢና ክንዛቲ። ምሳይ ኣብ ስቱድዮ ዓዲመያ ዘለኹ ጋሻይ በዓልቲ ሞያ ጥዕናን ደራሲትን ሲስተር እልልታ ኣብርሃም ካብ ቤት ጽሕፈት ሚኒስትሪ ጥዕና እያ። ኣቐዲመ ሲስተር እልልታ ጋሻና ብምዃንኪ ኣዝየ የመስግነኪ፣ የቐንየልና። ክቡራትን ክቡራን ሰማዕትና፣ መእተዊ መደብና መታን ክኾነና ንሲስተር እልልታ ኣብርሃም ክሳብ ሕጂ ንደቂ ኣንስትዮ ዘተኩራ ክልተ መጻሕፍቲ ኣፍርያ ኣላ እሞ በዘን መጻሕፍቲ እዚአን ክንፍልም። እዘን መጻሕፍቲ ኣርእስተን እንታይ እዩ? ትሕዝቶአንን እቲ ዕላመአንን እንታይ ይመስል? ኦኬ፣ ሓራይ የቐንየለይ ፍረ ህይወት ነዚ ዕድል ዝሃብክኒ ብቐዳምነት ብጣዕሚ የመስግነኪ። ናብታ ሕቶኺ ክመጽእ ተኾይነ፣ እተን ክልተ መጻሕፍቲ ኣብ ደቂ ኣንስትዮ ድምልከታ ዘዳለኽወን፣ ሓንቲ ክንክን ጥዕና ኣብ ግዜ ጥንስን ሕርስን ድሕሪ ሕርስን ትብል፣ ንሳ ድማ ብኣርባዕተ ብሄራት ቋንቋታት ሃገርና ተተርጒማ፣ ብኩናማ፣ ብትግረ፣ ብናራ፣ ራብዓይ እውን ብትግርኛ ተጻሒፋ ተዳለወት እያ። እታ ካልኣይቲ እዚኣ ከዓኒ ደቂ ኣንስትዮ ኣብ ግዜ ጥንሲ፣ ሕርሲ፣ ድሕሪ ሕርሲ ክፈልጥኦ ዘለወን ነገር፣ ጥዑይ ኣደ፣ ጥዑይ ህፃን ንምርካብ ክግበር ዘለዎ ነገራት ንዝብል ዝገልጻ እየን። እታ ካልኣይቲ መጽሓፍ ከዓኒ ፈርያምነት ብመደብ ትብል፣ ኩሉ ግዜ ብውጥን ከመይ ጌርና ክንወልድ ከም ዘለና እትሕብር ዝተፈላለየ ተግባራት ዘዳለወት መጽሓፍ እያ። ብውጥን ምውላድ ማለት ኣይትውለድ ወይ ኣውሕድ ውላድ ዘይኮነ፣ ብዓቕምኻ ብትሕዝቶኻ ግን ከመይ ጌርካ ርሕሒቕካ ነደን ህፃንን ጎዳኢ ብዘይኮነ መንገዲ ትወልድ ትብል መጽሓፍ ማለት እያ። እዚ እዘን ክልተ መጻሕፍቲ ኣብ ደቂ ኣንስትዮ ኣተኲረን ዝጸሓፍክወን መጻሕፍቲ እየን። ብድሕሪ ሕጂ እውን ዝጽሕፎ መጻሕፍቲ ክህልወኒ እዩ። ኣቐዲመ በዛ ሕቶ እዚኣ ዝጀመርኩ፣ ናይ ሎማዓንቲ መደብና ንዛተየሉ ዘለና ዛዕባ ብዛዕባ ሳዕቤናት ትሕቲ ዕድመ መርዓ ዝብል እዩ። ስለምንታይ ኣልዒለ ነዘን ክልተ መጻሕፍትኺ ወይ ካብ ዛዕባአን ትሕዝቶ ግለጽልና ዝብልኩ ምስቲ ኣልዒልናዮ ዘለና ዛዕባ ክሳብ ክንደይ ምትእስሳር ኣለክን፣ ክሳብ ክንደይ ሞያ ሰሪሕክሉ ኣለኽን ንሰማዕትና ስእሊ ንምሃብ ኢለ እየ። ናብቲ ርእስና ንክመጽእ፣ ትሕቲ ዕድመ ንብሎ ሰብ ካብ ክንደይ ዓመት ንታሕቲ ወይ ኣብ ክንደይ ክሊ ዕድመ ዝርከብ እዩ? ሕጂ ትሕቲ ዕድመ ክንብል ከለና፣ እዚ ወላ ብዓለም ለኻዊ ደረጃ እውን ትሕቲ 18 ዓመት ዝኾነ ሰብ ትሕቲ ዕድመ ይበሃል። እዚ ኸዓ እንታይ እዩ ትሕቲ ዕድመ ደብሎ ክንብል ከለና፣ ኣካላትና ካብቲ ተወለድናሉ ግዜ ኣብ ቀጻሊ መስርሕ ዕቤትን ምዕባለን ናይ ኣካላት ይኹን ናይ ስነ ኣእምሮ ዝተጸምደ እዩ። ስለዚ ክሳብ 18 ዓመት ዘሎ ሓደ ወዲ ሰብ ኣብ ቀጻሊ ዕቤትን ምዕባለን እዩ ዝርከብ። እዚ ትሕቲ ዕድመ ዝኾነ ሰብ ካብ ዓቕሙ ንላዕሊ ዝኾነ ስራሕ ወይ እቲ ዕድሚኡ እኹል ዝኾነ ሰብ ስራሕ ክተስርሖ ግቡእ ኣይኮነን። ብሕጊ እውን የሕትት እዩ። ትሕቲ ዕድመ ዝኾነ ክምርዖ ወይ እውን ትሕቲ ዕድመ ዝኾነት ክትምርዖ ከዓኒ እሰይን ከምኡ ከዓ ብሕጊ እውን የሕትተካ፣ ግቡእን ቅቡልን ኣይኮነን። ስለዚ ትሕቲ ዕድመ ኣዝዩ ኣገዳስን ጸላውነት ዕቤት ምዕባለን ናይ ኣካላት ገና ኣብ መስርሕ ስለ ዘሎ ክኹለፍ የብሉ። ስለዚ ትሕቲ ዕድመ መርዓ ንብሎ ወይ ከዓ ትርጓመ ትሕቲ ዕድመ መርዓ እንታይ እዩ? ሕጂ ትርጉም ትሕቲ ዕድመ መርዓ ክንብል ከለና፣ ሓንቲ ጓል ኣንስተይቲ፣ ስፔሻሊ ሕጂ እንታይ ኢና፣ ትሕቲ ዕድመ መርዓ ንክልቲኡ ጾታታት ይጸሉ እዩ። ይጸሉ እዩ። ወላ ንወዲ ተባዕታይ እውን። ምክንያቱ ኣብ ወዲ ተባዕታይ እውን ትሕቲ ዕድመ እንድሕር ኮይኑ፣ ትሕቲ 18 ዕድመ እንድሕር ኮይኑ፣ ናይ እቲ ስነ ኣእምሮኣዊ ዕቤቱ ገና ኣይወደአን ኣሎ ማለት እዩ። ስለዚ ሓዳር ማለት፣ ናብራ ማለት፣ ህይወት ማለት ክመርሕ ይኽእል ዶ? ገና ኣብ ቀጻሊ ዕቤት እዩ ዘሎ። ግን ብዝያዳ ሕጂ ኣብዚ ነተኩረሉ ኣብ ደቂ ኣንስትዮ እዩ። ምክንያቱ ጓል ኣንስተይቲ በቲ ተፈጥራዊ ባህሪኣ ካብ ወዲ ተባዕታይ ፍልይ ዘብላ ነገር እንድሕር ኣሎ ኮይኑ ጥንስን ሕርስን ድሕሪ ሕርስን እዩ። ሶ ትሕቲ ዕድመ እንድሕር ተመርዓ ሓንቲ ጓል ኣንስተይቲ ክትጠንስ ክትሓርስ ከም ትኽእል ክንፈልጦ ኣለና። ምክንያቱ ጽግያት እንድሕር ጀሚራ ጥንስን ሕርስን ከሉ ግድን እዩ። ግን ኣካላታ ምጅማር ናይ ጽግያት ከም መርትዖ ናይ እኽልቲ ጓል ኣንስተይቲ ጌርና ክንሓስቦ ንኽእል ኢና። ጽግያት ኣብ 10 11፣ 12፣ 14 ክጅምር ይኽእል እዩ። ወላ እንድሕር ደኣ ጽቡቕ መነባብሮ ዘለወን እውን ቅድሚኡ ክጅምር ዝኽእለሉ ተኽእሎታት ኣሎ። ጽግያት ስለ ዝጀመራ ግን እኽልቲ እያ ክንብል ኣይንኽእልን ኢና። ስለዚ ብዝያዳ ትሕቲ ዕድመ መርዓ ሕጂ ኣብ ጓል ኣንስተይቲ ኣተኲርና ንዛረበሉ፣ ድሕሪ መርዓ፣ ኣብ ጥንስን ሕርስን ድሕሪ ሕርስን፣ ከምኡ እውን ኣብ ምእላይ ስድራ ቤት፣ ኣብ ምሕብሓብ ቆልዑትን ክትጽመድ እያ። ስለዚ ትሕቲ ዕድመ ኮይና ንባዕላ ቆልዓ ነቲ ሓዳር ከተካይድ፣ ቆልዑ ከተነባብር ከትኽእል ዶ? ሕጂ ኩሉ ግዜ ሓዳር ወይ ስድራ ቤት መሰረት ናይ ሓደ ሕብረተሰብን ናይ ሓደ ሃገርን እዩ። ካብ ስድራ ቤት ሕብረተሰብ፣ ካብ ስድራ ቤት ከዓ ሃገር ትፍጠር ማለት እዩ። ስለዚ ነዚ ርኢና ክንሪኦ ክንክእል ኣለና። እዚ ትሕቲ ዕድመ ክንብሎ ከለና ሓንቲ ጓል ኣንስተይቲ ኣብ ንኡስ ዕድሚኣ ማለት ትሕቲ 18፣ which is ግቡእ ኣካላዊ ስነ ኣእምራውን ዕቤትን ኣካላን ከይኻዕበተት ካብ መኣዲ ትምህርቲ ተኾሊፋ ናብ ሓዳር ክትኣቱ ከላ ማለት እዩ። ስለዚ ስፔሲፊካሊ ማለት ብንጹር እታ ዕድመ ትሕቲ 18 ዓመት ጓል ኣንስተይቲ ሓዳር ክትምስርት ከላ ወይ ክትምርዖ ከላ ትሕቲ ዕድመ ንብሎ ማለት እዩ። ኣብ ልዕሊ እታ ትሕቲ ዕድመ መርዓ፣ መርዓት ብሰንኪ እዚ ንብሎ ዘለና ናይ ትሕቲ ዕድመ መርዓ ክስተት ከጋጥሙ ዝኽእሉ ሳዕቤናት እንታይ እዮም? ሰፋሕቲ እዮም ዋላ ብጥዕናዊ መዳይ ክንጅምር? እወ፣ ሕጂ እቲ ኣብ ትሕቲ ዕድመ መርዓ ከም ቀዲመ ትንክፍ ዘበልክዎ፣ ክኽሰቱ ዝኽእሉ ነገራት ብዙሓት እዮም። እዛ ጓል ኣንስተይቲ ብኩሉ ኣካላውን ስነ ኣእምራውን ዕቤት ገና ኣይወዳእትን። ቀጻሊ እዩ ኣብ መስርሕ ዕቤት ዘለዎ ኣካላታ። ስለዚ ቅድሚኣ ኣነ፣ ንምንታይ ኢና ንምንታይ ኢና ክንዝትየሉ ክንደሊ ብሓፈሻ? እወ፣ ንምንታይ ክንዝትየሉ የገድሰና ኢልና እንድሕር ሓሲብና፣ ምኽንያቱ ደቂ ኣንስትዮ ኩሉ ግዜ ኣብ ማእከላይ መወዳእታን ደረጃ ናይ ግርዝውና ዕድመታት፣ which is ኣብ 14ን 18ን ዕድመ፣ ኩሉ ግዜ ብኣካልን ኣእምሮን ኣዝዩ ቅልጡፍ ዕቤትን ምዕባለን ዘርእያሉ ግዜ እዩ። ኣብዚ ግዜ እዚ እንድሕር ርኢና፣ ጓል ኣንስተይቲ 14ን 18ን ዘላ፣ ወላ ብኩሉ ታሽሙ ክትሪኣ ከለኻ፣ ዕቤትን ምዕባሊኣን ኣዝዩ ቅልጡፍ እናኾነ ዝኸደሉ ግዜ። ስለዚ ኣዋልድ ቅድሚ ኣዴታት ምዃነን ኩሉ ግዜ ኣዴታት ንምዃን ዘብቅዐን ኣካላውን ስነ ኣእምራውን ዕቤትን ምዕባለን ክሳዕ ዘኻዕብታ ኩሉ ግዜ ግዜ ክወሃበን ይግባእ። እንተዘይኮይኑ እውን ኣብ ኣካል፣ ኣብቲ ስነ ኣእምራዊ፣ ከምኡ እውን ቀጺሉ ከዓ ኣብቲ ማሕበራዊ ህይወተን ከምጽኦ ዝኽእል ሳዕቤናት ኣዝዩ ገዚፍ ብምዃኑ፣ ነዚ ናይ ትሕቲ ዕድመ መርዓ ዝብል ኣብ ጓል ኣንስተይቲ ገዚፍ ዕንወት ከምጽእ ስለ ዝኽእል፣ ኣገዳሲ ክዝተየሉ ዘለዎ ነገር እዩ። በዚ ምኽንያት ከዓ ክንዝተየሉ የገድሰና ማለት እዩ። ስለዚ ጓል ኣንስተይቲ ድሕሪ 18 ዓመት ዝረአ ናይ መጨረሽታ ናይ ግዜ ግርዝውና ምስ ወደአት ጥራሕ እያ ንመርዓ ብቕዕቲ ዝኾነት። ቅድሚኡ ዘሎ ግን ንመርዓ ብቕዕቲ ኣይኮነትን ፈጺማ። ሕራይ፣ ምኽንያታት ትሕቲ ዕድመ መርዓ ኸ እንታይ እዮም? ሕጂ ምኽንያታት ትሕቲ ዕድመ መርዓ ክንዝርዝር እንድሕር ኮይና፣ ልዕሊ ዓሰርተታት ክንዝርዝር ንኽእል ኢና። እቶም ቀንዲ። ብዙሕ ታሽሙ እዩ፣ ግን ኣብቲ ቀንዲ ክንሪኦ እንተኾና እቲ ዝዓበየ ምኽንያት ሓደ እቲ ኣፍልጦ ሕብረተሰብ ኣብ ኣገዳስነት ጥቕምን ሱታፌን ደቂ ኣንስትዮ ኣብ መኣዲ ትምህርቲ እዩ። እዚ እውን ከምኡ ከዓ ኣብቲ ምዕባለ ሃገር እዩ። ጓል ኣንስተይቲ ዓቢ ተራ ዘለዋ ምዃና ሕብረተሰብና ገለ ክፋል ድሩት ኣፍልጦ ክህልዎ ይኽእል እውን። ካልኣይ እውን ምጅማር ጽግያት ከዓ ከም እኽልቲ ገይሮም እውን ርእይዋ እዮም። ካልእ እውን ጓል ኣንስተይቲ ንበዓል ቤታ ኣዝያ ልዕልቲ እዝዝቲ ትሕቲ ክትከውን ኣብ ንኡስ ዕድሚኣ እንድሕር ተመርዕያ ጽቕጥ ኢላ ሓዳር ንኸተካይድ፣ ንኹሉ ንበዓል ቤታ ንኹሉ እዝዝቲ ንኽትከውን ተባሂሉ እውን ዝካየድ ኣሎ። ኣብ ሓደ ሓደ ብሄራት እንድሕር ርኢና ኣብ ሃገርና እውን፣ ወዲ ተባዕታይ ኣብ ግዜ እቲ ሰብኣይ ገዝሚ ከፊሉ ንጓል ኣንስተይቲ ስለ ዝወስዳ ኣብ ገለገለ ብሄራት ይረአ እዩ። ስለዚ ስድራ ቤት ከም ኣድማን ወይ ከም ናቶም ጥቕሚ ገይሮም ክወስድዎ ይኽእሉ። ካልእ እውን ኣብ ግዜ ግርዝውና ኣብ ጓል ኣንስተይቲ ዝረኣዩ ጽባቐ ኣካላት ኣብዚ ግዜ ዝበልናዮ ሕጂ ኣብ 14፣ 18ን ካብኡ እኒኦ ዘሎ እቲ ጽባቐ ኣካላት ምስቲ ሆርሞን ዝተተኣሳሰረ ደረጃ ምጽብባቕ ናይ ጓል ኣንስተይቲ ኣሎ ክትሪኦ ከለኻ ኩሉ ግዜ። ስለዚ መብዛሕትኡ ስድራ ቤት ደገ ደገ ከይትብል ክፈርህ ይኽእል። ምስ ከምዚ ኩነታት ከዓ ከመርዕዋ ደሊ ማለት እዩ። ካልእ እቲ ትሕቲ ዕድመ ጥንሲ ምኽንያት ንትሕቲ ዕድመ መርዓ እውን ክኸውን ይኽእል እዩ። እቲ ጓል ኣንስተይቲ ብተፈላለየ ምኽንያታት ኣብ ትሕቲ ዕድመ ጥንሲ እንድሕር ኣጋጢምዋ ንትሕቲ ዕድመ መርዓ እውን ከቃልዓ ይኽእል እዩ። ካልእ እውን ብሓፈሻ ክረአ እንከሎ ግን እቲ ዝጸንሐ ባህልታት ናይ ሕብረተሰብና፣ እቲ ዝጸንሐ ማለት እዩ። ኣብ ትሕቲ ዕድመ መርዓ ዘካየድ ዝነበረ፣ ሕጂ እውን እቲ ዝርግሐ ከምቲ ናይ ቅድም ዝነበረ እንተዘየለ ኣብ ገለገለ ክህሉ ከም ዝኽእል ከዓኒ ክንስሕቶ ኣይግባእን። ስለዚ እንታይ እቲ ሕጂ እቲ ዝያዳ ትርድኢትና እንታይ እዩ ንትሕቲ ዕድመ መርዓ ዝደፋፋእ ዘሎ ዘይኮነ፣ ከምጽኦ ዝኽእል ሳዕቤናት እንድሕር ብግቡእ ተረዲእካ፣ ነቲ ነገር ንኸተወግዶ ይሕግዘካ። ስለዚ እቲ ሕብረተሰብና እውን ሰኣንቲ ፍልጠት፣ ሰኣንቲ ርድኢት ክኸውን ስለ ዝኽእል፣ ዝያዳ ፍልጠት እንድሕር ተዓጢቑ፣ ነዚ ፈሊጡ ንምውጋዱ ከዓ ክጽዕር ይኽእል ማለት እዩ። ስለዚ እቲ ዝዓበየስ ኣብ ፍልጠት ወይ ከዓ ደረጃ ርድኢት እዩ ልክዕ፣ ዝምርኮስ ዘሎ ልክዕ። ማለት እዩ። እንድሕር ፈሊጥካ ኩሉ ግዜ ሰኣን ምፍላጥካ ኢኻ ትጋገ። ማለት ዝኾነ ወላዲ፣ እዚ ዓይነት ጸገማት እናሃለዎ ትሕቲ ዕድመ መርዓ ኣብ ጸገማት ከእቱ ዝደሊ የለን። እቲ ደረጃ ፍልጠት ንቕሓት ክትሕት ስለ ዝኽእል፣ ክኸውን ስለ ዝኽእል፣ ነዚ ድማኒ፣ እቲ ደረጃ ፍልጠት እንድሕር ደኣ ክብ ኢሉ ኣብ ምውጋዱ ከዓኒ ማዕረ ማዕሪኡ ከዓ እንዳተሓተ ይኸይድ ማለት እዩ። ሕራይ። እሞ ናብቲ ሳዕቤናት ክንሰግር፣ እዚ ሳዕቤናት መርዓ ትሕቲ ዕድመ መርዓ እንታይ ይመስሉ? ብኣካላዊ ዋላ ክንጅምር፣ ኣብ ኣካላት ጽቡቕ። ዘጋጥም። ሕጂ እቲ ሳዕቤናት ትሕቲ ዕድመ መርዓ ሓደ ከምቲ ቀዲምና ዝጠቐስናዮ ትሕቲ ዕድመ መርዓ ኣብ ህይወታ ዘይበጽሐት ጓል ኣንስተይቲ፣ ዘይኣኸለት፣ ዘይጎበዘት ማለት እዩ። ዓቢ ሳዕቤን ዝፈጥር ኩነት እዩ። ሓደ እቲ ቀዳማይ ኣብ ኣካላ፣ ኣብ ስነ ኣእምሮኣ፣ ሳልሳይ እውን ቀጺሉ ከዓ ኣብ ማሕበራዊ ነገራት እውን ሳዕቤናት ይፈጥር ማለት እዩ። ሕጂ ኣብቲ ኣካላዊ ሳዕቤን እንድሕር ርኢና፣ ኣብ ትሕቲ ዕድመ ጓል ኣንስተይቲ ኣካላት መፍሪኣ፣ ኣካላታ ብምሉኡ ገና ኣይዓበየን። ገና ንእሽተይ እያ ዘላ። ንመስርሕ ፍርያምነት ብቑዕ ኣይኮነን። መስርሕ ፍርያምነት ማለት ክትጠንስ፣ ክትሓርስ፣ ድሕሪ ሕርሲ ክተጥቡ ብቑዕ ኣይኮነን፣ እኹል ኣይኮነን ማለት እዩ። ስለዚ ድሕሪ 18 ዓመት ጥራይ እዩ ኣካላታ እኹል እንብሎ። ስለዚ ኣካላት ብግቡእ ስለ ዘይዓበየን ዘይተዳለወን፣ ካብቲ መጀመርያ እንድሕር ርኢና ሕጂ እዛ ንእሽተይ ጓል ኣንስተይቲ ትሕቲ ዕድመ ተመርዓ ዘላ ኣብ ግዜ ጾታዊ ርክብ ዝፍጠር ከቢድ ማህሰይቲ ካልእ እንታይ ይፈጥረላ? ራዕዲ፣ ቃንዛ፣ መድመይቲ፣ ረኽስታት ከጋጥማ ይኽእል እዩ። ነዚ ከዓ ዓው ኢላ ክትዛረበሉ ክትጽገም እያ። ካልእ እውን ኣብ ገለገለ ብሄራት እውን ክረአ ይኽእል፣ ካብ በዓል ቤታ ጎነጽ ካልእን ሳዕቤናት ክፍጠር ይኽእል። እዚ ከዓ ኣብ ኣእምሮኣ ይኹን ኣብ ኣካላታ ሳዕቤናት ይፈጥር። ካልእ እውን ኣብቲ ኣዕጽምቲ ጎሎታት ናይታ ጓል ኣንስተይቲ ኣብቲ ናይ ፍርያምነት ዝያዳ ክነተኩር፣ ስለ ዘይማዕበለ ገና ስለ ዝኾነ ንዕቤት ጥንሲ ምስ ጥንሲ ዝተኣሳሰር ነገራት ክትጻወር ኣይክእልን እዩ። ገና ሕጂ ከም እንታይ ጌርካ ክትወስዶ ይትኽእል? ከም ንእሽተይ ወላ እንስሳ ደይማዕበለ፣ ንኣብነት ሓደ ደይማዕበለ ኣብ ማሕረስ ከተእትዎ ኣይትኽእልን ኢኻ፣ ሓቀይ? ተጸሚዱ ገለ ክሓርስ ገለ ከቢድ እዩ። ይኸብዶ እዩ። እወ። The same ከምኡ ጌርካ ውሰዳ ማለት እዩ። ስለዚ ኣብ እዋን ጥንሲ ሕርሲ እንድሕር ሕርሲ ንጥዕና ዕሸለን ኣብ ሓደጋ ዘእቱ ኩነታት ከዓ ይኽሰት። ሕጂ እዚ ቀስ ኢልና ክንሪኦ ንኽእል ማለት እዩ። ኣብ እዋን ጥንሲ ኣብ ትሕቲ ዕድመ መርዓ ኣደ ዝስዕቡ ጸገማት እንድሕር ክንርኢ ኮይንና፣ ንኣብነት ኣካላት ትሕቲ ዕድመ ጓል ኣንስተይቲ ግቡእ ዕቤትን ምዕባለን ብዘይመወድኡ፣ ብሰንኪ ጥንሲ ዝመጽእ ጸቕጢ ክጻወር ኣይክእልን እዩ። ሕጂ ጥንሲ ኩሉ ግዜ ጸቕጥታት ኣለዎ። ኣብ ግዜ ጥንሲ ጓል ኣንስተይቲ ጸቕጥታት ኣለዋ። ምኽንያቱ ሓድሽ ነገር ኣብ ኣካላታ ይፍጠር ስለ ዘሎ፣ ፍሉይ ነገር ስለ ዘሎ፣ እቲ ኣካላት ከዓ ነቲ ፍሉይ ነገር ተፈጢሩ ዘሎ ንኽጻወሩ ኣብ ኩሉ እቲ ናይ ኣካላትና ንበሎ ሲስተማት ብምሉኡ ጸቕጢ ኣሎ። ስለዚ እዛ ጓል ኣንስተይቲ ንእሽተይ ብምዃና ኣዝያ ገና ኣካላታ ስለ ዘይዓበየ ነዚ ክትጻወሮ ኣይትኽእልን እያ። ካልኣይ እውን እቲ ትሕቲ ዕድመ ጓል ኣንስተይቲ ዋላ እውን ነብሰ ጾር እንተኾነት ክትከውን ትኽእል እያ። ኣካላት ግን ግቡእ ዕቤት ምዕባለ ሰብ ዘይምድኡ ኣብ ቀጻሊ ዕቤት እዩ ዝጽመድ። በዚ ድማ እቲ ኣብ ከብዲ ዘሎ ዕሸል ክትምግቦ የጸግማ። እዚ ማለት እንታይ እዩ? ኣካላታ ገና ዕቤቱ ኣይወደአን። ኣብ ቀጻሊ ዕቤት እዩ ዘሎ። ዕቤትን ምዕባለን ይገብር ዘሎ። ጠኒሳ ኣላ። እቲ ዕሸል ከዓ ንባዕሉ ከዓ ቀጻሊ ዕቤትን ምዕባለን ከዓ የድልዮ። ስለዚ እንታይ እዮም? ክልቲኦም ይቃጸጹ እዮም ዘለዉ። ኣብዚ እዋን እዚ፣ ከም ሳዕቤኑ ኣካላውን ኣእምራውን ዕቤትን ምዕባለን ናይቲ ዕሸል ኣዝዩ ድሩት ይኸውን፣ ትሑት ይኸውን። ዘይማዕበለ ዕሸል ብግቡእ ክውለድ ይኽእል። ትሕቲ ሚዛን ይውለድ። ግቡእ ዕቤትን ምዕባለን ዘየማዕበለ ኮይኑ ይውለድ፣ ኣብ ኣእምሮን ኣካላውን። ኣብዚ ድማ ምስ ተወልደ ናይ ምንባር ዕድሉ ኣዝዩ ዝተሓተ እንድሕር ነይሩ ከዓኒ ብብዙሕ ተጸቕጠ ብኣእምሮን ብኣካላዊ ፊትነስን ትሑት ዝኾነ ዕሸል ከኣ ይኸውን ማለት እዩ። ኣብ ንኡስ ዕድሚኣ ዝጠነሰት ጓል ኣንስተይቲ እንድሕር ኮይና ከኣ ስነ ኣእምሮኣዊ ድልውነት ስለ ዘይብላ ከም ሳዕቤኑ ቅዛነት ዝፈጠሮ ጸቕጢ ከኣ ክህልዋ ይኽእል እዩ። እቲ ጥንሲ፣ ኩሉ ግዜ እተን ትሕቲ ዕድመ ዝምርዓዋ ደቂ ኣንስትዮ ከምዚ ስነ ኣእምሮኣዊ ድልውነት ዘለወን ኮይኑ ኣይመስለካን እዩ። ዝበዝሐ እቲ ብጸቕጢ ስድራ ቤት ስለ ዝኸውን። ስለዚ ነዚ ድልውነት ዘይብሉ ነገር ጥንሲ ምስ መጸ ከኣ ኣዝዩ ጸቕጢ ይኾና። ክብደት ይውስኾ። ክብደት ይውስኾ። ከም ሳዕቤኑ ጽቡቕ ክትምገብ ኣይትኽእልን። ምኽንያቱ ንእሽተይ ብምዃና እንታይ ክትገብር ኣለዋ፣ እንታይ መግቢ ክትወስድ ኣለዋ፣ ከመይ ክትከውን ኣለዋ ዝብል ነገራት እውን ኣፍልጦ ከይህልዋ ይኽእል እዩ። እቲ ኣብ ከብዳ ዘሎ ዕሸል ስለ ዝቃጸጻ እውን ዋሕዲ ደም ከተማዕብል ትኽእል። እቲ ግዜ ሕርሲ እውን ቀልጢፉ መጺኡ ከኣ መድመይትን ካልእን ክመጽኣ ይኽእል ማለት እዩ። ስለዚ እዚ ሳዕቤናት እዚ ኣብቲ እዋን ጥንሲ ዝረአ እዩ ማለት እዩ። እዋን ሕርሲ ይኸውን። እው፣ ሕጂ ጥንሲ ከይዱ ናብ እዋን ሕርሲ እንድሕር በጺሓ ኸ ንዝብል፣ ኣብ ግዜ ሕርሲ ከጋጥም ዝኽእል ጸገም ኣብ ትሕቲ ዕድመ መርዓ እቲ ዝዓበየ ነገር እዩ። እዚ ድማ ኣዕጽምቲ ጎሎሞ፣ መላግቦታት ብግቡእ ስለ ዘይዓበዩ፣ ኣብ እዋን ሕርሲ ኩሉ ግዜ እቲ ሕርሲ ክጅመር ከሎ፣ እቶም መላግቦታት ናይ ጎሎታት ብምልኦም ክምጠጡ ኣለዎም። ብግቡእ ዕቤቱ ስለ ዘይወደአ፣ ናይዛ ትሕቲ ዕድመ ግን ነቲ መስርሕ ሕርሲ ዝጠልቦ ነገራት፣ ምምጣጥ፣ ምኽፋት ናይ ማህፀን ገለ፣ እዚ ብምልኡ ተደራጅዮም ከካይድዎ ኣይክእሉን እዮም። ምኽንያቱ ገና ዕድሚኣ እኹል ኣይኮነን። ኣብዚ እዋን እዚ ሕጂ ኣብ ግዜ ሕርሲ ዝተናውሐ ይኸውን። ሕርሳ ካብቲ ግቡእ ንላዕሊ ዝተናውሐ ይኸውን። ቀልጢፋ ናብ ሕክምና እንተደይ መጺኣ፣ ኣብ ገዛ ምሓዝ እንድሕር ተራእዩ ከኣ ዝተናውሐን ኮይኑ ዕጉት ሕርሲ ይስዕብ ማለት እዩ። ዕጉት ሕርሲ እንድሕር ስዒኑ ከኣ ምቕዳድ ማህፀን ይመጽእ፣ ሞት ኣደን ሞት ዕሸልን ከጋጥም ይኽእል። ካብዚ ዝወጻ ከኣ ፊስቱላ እውን ከጋጥመን ይኽእል ማለት እዩ። ስለዚ እቲ ኣብ እዋን ሕርሲ ከጋጥማ ዝኽእል እታ ጓል ኣንስተይቲ ኣዝዩ እቲ ዝኸበደ ነገር እዩ። ኣብ ትሕቲ ዕድመ ዘለዋ ደቂ ኣንስትዮ ኩሉ ግዜ ናብ ሕክምና ክመላለሳ ከም ዘለወን፣ ንሕርሲ ድማ ቀልጢፈን ናብ ትካል ጥዕና ከም ዘለወን ከኣ ብቐጻሊ ሓበሬታ ይወሃብ እዩ። ምስ ዝተኣሳሰረ ወላ ንኹለን ዘመልከተ ኮይኑ። ድሕሪ ሕርሲ ከ ዘጋጥም ኣሎ ድዩ? ኣዎ፣ ሕጂ ኣብቲ ድሕሪ ሕርሲ ክንብል ከለና ከኣኒ ኣካላታ ከም ዝበልኩ ገና ኣብ ምዕባለ ስለ ዘለዎ ምቅጽጻር ምስቲ ዕሸል ኣሎ። ኣብዚ ግዜ እዚ ሕጂ ኩሉ ነገር ነቲ ዕሸል ዝግብኦ ነገር ክትህቦ ኣይትኽእልን እያ። ስለዚ ዋሕዲ ደም ተማዕብል፣ ጸቕጥታት ስለ ዘለዋ ልዑል ጸቕጢ ደም ክመጻ ይኽእል። መድመይቲ ይህልዋ፣ ረኽሲ ክፍጠር ይኽእል። ዋሕዲ ደም እንድሕር ኣሎ ኮይኑ ናይ ምክልኻል ዓቕማ ትሑት ስለ ዝኾነ ረኽሲ ይፍጠር። ብድሕሪ ሕርሲ እውን ቅዛነት ኣብ ብዙሓት ደቂ ኣንስትዮ ትሕቲ ዕድመ ይረአ። እዚ ድማ ንእሽተይ እያ፣ ቆልዓ እያ ንባዕላ። ቆልዓ ከተዕቢ፣ ከተጥቡ፣ ተሲኣ፣ ክብደት ዘለዎ ነገር እዩ ድሕሪ ሕርሲ። እዚ ክትጻወሮ ኣይትኽእልን እያ። ነዚ ክትጻወር ዘይምኽኣላ ሕጂ እቲ ምጽዋር ኣካላታ እንዳደኸመ ኸይድ፣ ብዝተፈላለየ ሕማማት ናይ ምጥቃዕ፣ ዋሕዲ ደም ናይ ምባል፣ ልዑል ጸቕጢ ደም፣ ቅዛነት ናይ ምፍጣር ከኣ ተኽእሎታት ኣሎ። ካልእ ንእሽተይ ስለ ዝኾነት ድሕሪ ሕርሲ እውን ዝተቐራረበ ጥንሲ ከጋጥማ ይኽእል ቀልጢፉ። ካልእ ድሕሪ ሕርሲ እውን ኣብቲ ምሕደራ ቆልዓ ከመይ ክትገብር ትኽእል፣ እንታይ ክትገብር ትኽእል ዝብል ኩሉ ብዙሕ ጸገማት ይኾና። ስለዚ እቲ ክትገብሮ ዘለዋ ሕጂ ካብ ኣዲኣ፣ ካብ ሓማታ፣ ካብ ጎረባብታ ዝበልዓ ኣፕላይ እንዳገበረት እያ ክትከይድ። ምኽንያቱ ንኸምኡ ክሓስብ ዝኽእል ወይ ከተመዛዝነሉ ትኽእል ደረጃ ዕቤት የብላን፣ ስነ ኣእምሮኣ እውን። እቲ ዝተናውሐ ወይ ዕጉት ሕርሲ ምስ ተፈጥረ፣ ቅልጡፍ ሕክምናዊ ሓገዝ ቀልጢፎም እንድሕር ናብ ሕክምና ደየምጺኦማ፣ ንነዊሕ ሰዓታት ኣብ ገዛ እንድሕር ጸኒሓ፣ ይረአ እዩ። እዚ ብሰንኪ ዝፍጠር ምቕዳድ ማህጸን ሞት ከጋጥማ ይኽእል ኢልና ድሕሪ ሕርሲ። ካብኡ ተወጺኣ ከኣኒ ፊስቱላ የጋጥማ። ሕጂ እቲ ዝተናውሐ ሕርሲ ክንብል ከለና እንታይ እዩ? ኩሉ ግዜ እቲ ናይ ርእሲ ናይቲ ቆልዓ ኣብቲ ፍሕኛ ንነዊሕ ግዜታት ጸቒጥዎ ይጸንሕ። ስለዚ እንታይ ሃጓፍ ወይ ከዓ ቁስሊ ይፈጥር ማለት እዩ። ስለዚ ድሕሪ ሕርሲ እቲ ቁስሊ ፈጢሩ ዝነበረ ይቕደድ እሞ፣ ምስ ናይቲ ፍሕኛ ከዓኒ ሃጓፍ ይፍጠር። ስለዚ እዛ ኣደ፣ ቀጻሊ ምልሓኽ ሽንቲ ፊስቱላ ንብሎ ይፍጠር። ከምኡውን ብወገን መሃንቱስ ተኮይኑ ከዓኒ ምስ ቀልቀል ዝተኣሳሰር ከዓ ክኸውን ይኽእል ማለት እዩ። ስለዚ እዚ እቲ ዝዓበየ ነገር ዘጋጥማ ነገር እዩ ማለት እዩ። ጥዕና እዩ። ኣብ ስነ ኣእምሮዊ ምስ ዝመጽእ ከ? ሕጂ ኣብቲ ስነ ኣእምሮዊ ሳዕቤን ናይ ዘይማዕበለት ጓል ኣንስተይቲ ክንርኢ ከለና ሓደ ኣብቲ፣ ከም ኣቐዲምና ዝጠቐስናዮ ኣብቲ ቀዳማይ ጾታዊ ርክብ ስንባድ፣ ራዕዲ፣ ጭንቀት ክፈጥረለን ይኽእል። ከም ሳዕቤኑ ድማ ስነ ኣእምሮዊ ጭንቀት ወይ ቅሳነት ይፈጥራ። ገሊአን እውን ብዙሓት እውን ኣለዋ፣ ጽላኣት፣ ምጻምዲ ይፈጥራ። ብዙሕ ነገር ኣሎ። ምጥፋእ ስነ ኣእምሮ ጸገማት ፈጢረን እውን፣ ምህዳም ኣሎ። እዚ እቲ ሕጂ እቲ ኣብ ስነ ኣእምሮዊ ዝፈጥሮ ሳዕቤን እዩ። ኣብ እዋን ጾታዊ ርክብ ዝፍጠር ምልሓጽ፣ ረኽሲ፣ መድመይቲ ገለገለ ምስ ተፈጥረ ከዓኒ እዚ ክትዛረበሉ ብጣዕሚ ስለ ዝጨነቐ ከዓኒ እዚ ንባዕሉ ከዓኒ ስነ ኣእምሮዊ ጸቕጢ ይፈጥረላ። ሕጂ እቲ ስነ ኣእምሮዊ ጸቕጢ ኣዝዩ ብዙሕ እዩ። ናይ እታ ዘይተደላወት ገና ጓል ኣንስተይቲ። ኣብ ግዜ ጥንሲ ኣብ ትሕቲ ዕድመ ዝኾና በኩራት ነፍሰ ጾራት ከዓኒ፣ ካብ ብዝሒ ጭንቀት፣ ነፍስኻ ዘይምርጋእ፣ ተጻዋርነት ዘይምህላው፣ ጸቕጢ ደም የማዕብላ። ማለት ይጭነቓ። እዚ ስለ ዝጨነቓ ጸቕጢ ደም የምዕብል ማለት እዩ። እዚ ከዓ፣ ቅድመ ከሊፍ ወይ ከዓኒ ብድሕሪ ሕርሲ ወይ ኣብ እዋን ሕርሲ እንተኮይኑ ከዓ ከሊፍ ወይ ምፍጥፋጥ ዝፈጥር እዩ። ብኣጋ ምስ ዘይፍወስ ከዓ ነዚ ቀልጢፉ ከዓ ናብ ሞት ክስዕብ ይኽእል። ኣእምሮኣ ዘይበሰለት እሞ ከዓ ካብ መኣዲ ትምህርቲ ተኾሊፈት ትሕቲ ዕድመ ጓዞ ድሕሪ መርዓ፣ ኣብ ጉዕዞ ናብራ ሓዳር ዝተፈላለየ ጸገማት እዩ ዘጋጥማ ይኽእል እዩ። ስለዚ ነቲ ኣብ ሓዳር ዘጋጥማ ወጥርታት ክትጻወሮ ዓቕሚ የብላ። ከቢድ እዩ። እዚ ማለት ሓዳር፣ ስለ ሓዳር ዘይኮንካ ትኣትዎ ከቢድ ዓቢ ሰፊሕ ሓላፍነት ከም ዘለዎ ክፍለጥ ይኽእል። ቆልዓ ሓዳር ከመሓድር ኣይክእልን እዩ። ቆልዓ ሓዳር ጋይድ ክገብር ወይ ብእሩም ኣካይዳ ናይ ምርዳእ፣ ናይ ምስልሳል ሓሳባት እዚታት ኩሉ ሕጂ ክንሪኦ ዘለና፣ 16፣ 17፣ 14 ዝኾነት ውላድና እሞ ንጠምታ እንታይ ትመስል? ስለዚ ነዚኣ ኣብ ሓዳር ክነእትዋ ከለና ኸኒ ብሓቂ ሓዳር መሪሓ ክትከይድ ትኽእል ድያ? ካብዛ ሓዳር እዚኣ ሕብረተሰብ፣ ካብ ሃገር፣ ቆልዑት ብግቡእ ክትእርም፣ ከተካይድ፣ ኢኮኖሚካል ነቲ ገዛ ተመሓድር ከቢድ እዩ። ስለዚ ብዙሕ ወጥርታት ይፈጥረላ፣ ዓቕሚ የብላን። እዚ ወጥርታት ናብ ስነ ኣእምሮኣዊ ጸገም የማዕብል፣ ናብ ካልእ ሽግራት እውን የሽመም ማለት እዩ። ሓዳርን ምዕባይ ቆልዓን ሓላፍነት ስለ ዘድልዮ ከዓ ሓላፍነት ክትሽከም ይኹን ከተገናዝብ ኣዝዩ እዩ ዝኸብዳ። እዚ ድማ ስነ ኣእምሮኣዊ ጭንቀት ይፈጥረላ። ናይ ምግንዛብ ሽግር እንድሕር ኣጋጢምዋ ከዓኒ ካብ ካልእ ሰብ ናይ ምስማዕ ሰሚዓ፣ ኣብ ናብራኣን ኣብ ህይወታን፣ ኣፕላይ ናይ ምግባር ወይ ናይ ምትግባር ኩነታት ከዓ ኣዝዩ ልዑል እዩ። ናይ ምግንዛብ ክእለታ ኣዝዩ ትሑት ስለ ዝኾነ። ስለዚ እዚ እቲ ቀንዲ ጸገማት ዘጋጥማ እዩ። ኦኬ። ናብ ማሕበራዊ ምስ ንቕጽል ከ? ኣብቲ ማሕበራዊ ናብራ ዝፈጥሮ ሳዕቤን እንድሕር ክንርኢ ኮይና፣ ኩሉ ግዜ ትሕቲ ዕድመ ዝኾነት ጓል ኣንስተይቲ ኣብ ንኡስ ዕድሚኣ ዘጋጥማ ዝኾነ ጸገም ንክትዛረበሉ ኣዝዩ ይኸብዳ እዩ። ይኸብዳ እዩ። እወ። ስለዚ፣ ኣብ ዝኾነ ህይወታ ቅልጡፍ ዝኾነ ሕክምናዊ ረድኤት ክትረክብ ብጣዕሚ ኣይትኽእልን እያ። ንኣብነት ንምጥቃስ፣ ከም ዝበልናዮ ኣብቲ መጀመርያ ጾታዊ ርክብ መጉዳእቲ ንምዝራብ የሕፍራ። ስለዚ ሓሊፋቶ ሸሊላቶ ትኸይድ። እዚ ከዓኒ ኣብ ኣካላታ ሳዕቤናት እናፈጠረ ይመጽእ። ኣብ ግዜ ሕርሲ ዘጋጥማ ነባሪ ስንክልና ከም ፊስቱላ እንብሎ ዘለና፣ በቲ ቀጻሊ ዝፈስስ ሽንቲ ወይ ዝተሓወሶ ሽንትን ቀልቀልን፣ ሕማቕ ሽታ ስለ ዝህልዋ ካብ ዝኾነ ማሕበራዊ ህይወት ተነጺላ በይና እያ ክትነብር ትፍትን ማለት እዩ። እዚ ከዓ እቲ ዓብዪ። ኣብ ንኡስ ዕድሚኣ ምውላድ ዝጀመረት ጓል ኣንስተይቲ ሕጂ ብዙሓት ቆልዑት ናይ ምዕባይ ተጸሚዳ ካብ ዝኾነ ማሕበራዊ ህይወት ግልልቲ እያ። እዚ ኸዓ ዓብዪ ክሳራ እዩ ማለት እዩ። ምክንያቱ ተቐራረበ ጥንሲ ክህልዋ እዩ። መዓስ ክወልድ ይኽእል፣ እንታይ ክጥቀም ይኽእል ዝብል ኣገናዚባ ክትከይድ ስለ ዘይትኽእል፣ ጥንሲ ዝተፈላለየ እዋናት ክጋጥማ እዩ። ሶ ብዝሒ ቆልዑት ክህልውዋ እዮም። ስለዚ ኣብ ምዕባይ ቆልዑት ተጸሚዳ ካብ ዝኾነ ማሕበራዊ ሱታፌ እውን ኣዝያ ትግለል እያ። ትግለል። ኣብ ረርእሲ ምውላድ ኩነታት ስድራ ቤት ከዓ ምዕባይ ቀሊዑ ኣዝዩ ብድሆ ይኾና ማለት እዩ። ከምኡውን ኣብ ትሕቲ ዕድመ መርዓ ካብ ትምህርቲ ምዝንባል ምቁራፅ ስለ ዘለዎን ካብቲ ማሕበራዊ ህይወት ጸገማት እውን ኣዝያ ትግለል ኣላ። ስለዚ ኣብቲ ማሕበራዊ ህይወታ ዝፈጥሮ ጸቕጢ ከቢድ እዩ ወይ ከዓ ዓብዪ እዩ ማለት እዩ። ክቡራትን ክቡራን ሰማዕትና፣ ወትሩ ብሰዓት እዚ ዝቐርብ መደብ ዛዕባ ብዘተ ኢና ነካይድ ዘለና። ናይ ሎሚ ዛዕባና ድማ ሳዕቤን ትሕቲ ዕድመ መርዓ ዝብል ኣርእስቲ ኢና ንዛተየሉ ዘለና። ዕድምቲ ጋሻይ በዓልቲ ሞያን ደራሲት ጸሓፊትን ሲስተር እልልታ ኣብርሃም እያ። ሰማዕትና ዝኾነ ሓሳብ ወይ ርእይቶ ኮነ ሕቶ ምስ ዘለወኩም ናብ ቁጽታት ቴሌፎናት 201818 ወይ ድማ 200266 ብምድዋል ኣብ መደብና ክትሓብሩ ትኽእሉ ኢኹም። ንሕጂ እምበር ንእሽተይ ሓሳር መሰጋገሪት ሙዚቃ ወሲድና ዕረፍቲ ክንወስድ ኢና። ተመሊስናኩም ኣለና ክቡራትን ክቡራን ሰማዕትና። መደብ ወትሪ ቀዳም ኣብ ሰዓት ዝቐርብ ዛዕባ ኣብ ዘተ ኢና ንካተል ዘለና። ናይ ሎሚ ርእስና ሳዕቤን ትሕቲ ዕድመ መርዓ ዝብል ኣርእስቲ ኮይኑ፣ ዕድምቲ ጋሻይ ሲስተር እልልታ ኣብርሃም እያ። ሰማዕትና ዝኾነ ሓሳብ ወይ ርእይቶ ምስ ዘለወኩም ድማ ናብተን ልሙዳት ቁጽሪ ቴሌፎናት ድምፂ ሓፋሽ 201818 ወይ ድማ 200266 ብምድዋል ናብዚ ናይ ሎሚ ርእስና ማለት ሳዕቤን ትሕቲ ዕድመ መርዓ ዝብል ኣርእስቲ ክሳተፉ ብኽብሪ ንዕድም። ቴሌፎን ኣለና መስለኒ። ሄሎ፣ ሄሎ፣ ሄሎ። ኦኬ፣ ተቋሪጻ ኣላ። ቴሌፎን ካልእ ስጋብ ዝመጸና ናብ ካልእ ሕቶ ክንሰግር ሲስተር። ኦኬ። እዚ ተርእዮ መርዓ ትሕቲ ዕድመ መርዓ ቅድሚ ናጽነትን ድሕሪ ናጽነትን ኣብ ሃገርና ከመይ ስእሊ ኣለኪ? እወ። ሕጂ እዚኣ እታ ዝዓበየትን ዝበለጸትን ሕቶ እንድያ ኮይና ትስምዓና ኣነ። ቅድሚ ናጽነትን ድሕሪ ናጽነትን እንታይ ስእሊ ኣለካ? እዚ ዓቢ ስእሊ እዩ ዘለዎ። ሓደ እቲ ቀዳማይ ስእሉ ቅድሚ ናጽነት ዝነበረ፣ ከም ኣነ እውን ዝፈልጦ፣ ጓል ኣንስተይቲ ሕብረተሰብና እቲ ናቱ ርድኢት፣ ጓል ኣንስተይቲ ካብ መርዓ ካብ ሓዳር ሓሊፋስ ተወዳዳሪት ኮይና ወፂኣ ዝለዓለ ደረጃ ክትበፅሕ ሱታፊኣ ኣብ ሕብረተሰብን ኣብ ሃገርን ህላወ ኣለዎ ዝብል ርድኢት ዳርጋ ኣይነበሮን እየ ድብል። ሕጂ ነዚ ነገር እዚ ግን ብምንታይ ተሳዒሩ ኣሎ እንተኢልና፣ በቲ ዝተኻየደ ብረታዊ ቃልሲ ህዝቢ ኤርትራ ኣዝዩ ተሳዒሩ እዩ። ምክንያቱ እቲ ብረታዊ ቃልሲ ህዝቢ ኤርትራ ኣንጻር ጸላኢ ጥራይ ዘይኮነ፣ ኣንጻር እቲ ድሑር ባህልታት ናይ ሕብረተሰብ እውን ወኪልዎ እዩ። ጓል ኣንስተይቲ ኣብ ብረታዊ ቃልሲ ማዕረ ደቂ ተባዕትዮ ኣሕዋታ ማዕሪኦም ኮይና ተቓሊሳ፣ ኣቃሊሳ፣ ንናጽነት እውን መሪሻ። ስለዚ እቲ ዝነበረ ጓል ኣንስተይቲ ከም ድኽምቲ፣ ኣይትጠቅምን እያ፣ ካብ ሓዳር ሓሊፋ፣ ምእዛዝ ሰብኣይ ሓሊፋ ድብል ዝነበረስ የለን፣ ተሳዒሩ እዩ ዝብል ኣነ። እዚ ኸዓ ብሪኦ ኸዓ ንሪኦ ኣለና። ንኣብነት ብኩሉ ኣብ ሱታፌ ደቂ ኣንስትዮ ኣብ እጃም ምምዕባል ሃገር እንድሕር ርኢና፣ ብዝሒ መምሃራን ደቂ ኣንስትዮ ቅድም ክንድዚ ኣይነበረን፣ ሓኻይም ክንድዚ ኣይነበራን። ኣብ ኩሉ ኮታ ዓውድታት ትሪኦ ዘለና ሕጂ ተሳታፍነት ደቂ ኣንስትዮ እቲ ዝለዓለ ኮይኑ፣ እዚ ኸዓ እቲ ቃልሲ ዘምፅኦ እዩ። ስለዚ ቅድምን ድሕርን እንዳሎ በበይኑ እዩ። ቅድም ነበረ ኣረዳድኣ ሕብረተሰብና ከምዚ ዝበልኩ ኮይኑ ነይሩ። ኣብዚ ሕጂ ግን ተሳዒሩ እዩ። ማሲ ተማሂራ እያ ጓል ኣንስተይቲ፣ ወፂኣ እያ፣ ኣብ ፅቡቕ ደረጃ ኣላ። እቲ ተጋደልቲ ደቂ ኣንስትዮ ክብርኦ ኸዓ እውን ብሃገራዊ ኣገልግሎት ተተኪኡ ኸዓኒ ኣብ ዝተፈላለየ ደረጃ ኸዓኒ ማዕረ ደቂ ተባዕትዮ ይኸዳ ኣለዋ ይብል ኣነ። ሕራይ፣ ናብቲ ቀንዲ ዛዕባና ክንምለስ፣ መፍትሒ ጸገማት ትሕቲ ዕድመ መርዓ። እወ፣ ሕጂ ከምቲ ዝበልናዮ ቀድም ኣቢልና፣ ወላ እቲ ድሕሪ ናጽነት ኣጸቢቑ ተመሓይሹ ኣብ ጽቡቕ ደረጃ ኣሎ ንበል። ገለ እውን ሃጎፋት ክህልወና ይኽእል ከም ዝኾነ እዚ ፍሉጥ እዩ። ስለዚ ሕብረተሰብ እቲ ቀንዲ መፍትሒ ኣፍልጦ ሕብረተሰብ እዩ። ሕብረተሰብ ክፈልጥ ክኽእል ኣለዎ። ጓል ኣንስተይቲ ቀዳማይ ናብ ዝለዓለ ደረጃ በጺሓ፣ ኣብ ኩሉ ህይወታ፣ ኣብቲ ሕብረተሰብ፣ ኣብ ሓዳራ፣ ኣብ ናብራኣ፣ ኣብ ሃገር ዓቢ እጃም ዘለዋ ምዃኑ ክርዳእ ክኽእል ኣለዎ። ብኻልኣይ ደረጃ ከዓኒ ትሕቲ ዕድመ መርዓ ከምጽኦ ዝኽእል ጸገማት ከኣ ብግቡእ ክንርዳእ ክንክእል ኣለና። ኣብ ኣካላዊ፣ ስነ ኣእምራውን ማሕበራዊ ህይወትን እቲ ክንገልጾ ዝጸናሕና እዩ። ብፍላይ ጓል ኣንስተይቲ ኣብ ጥንስን ሕርስን ድሕሪ ሕርስን ስለ ትጽመድ ዓቢ ጸገማት ከም ዘለዎ ክንርዳእ ክንክእል ኣለና። ስለዚ ኣብ ምውጋዱ ከዓኒ እንድሕር ተረዲእና ንምውጋዱ ኣዝዩ ዝቐለለ እዩ ማለት እዩ። ኣብ ሃገርና እውን ድሕር ኮይኑ እተን ደቂ ኣንስትዮ ኣብ ሕብረተሰብ ተቐባልነት ዘኻዕብታሉ ከምኡ እውን ኣብ ልምዓት ኣብ ሃገር እጃመን ንኸበርክታ ዘኽእለን ትምህርቲ ተማሂረን ይመሃራን ከም ዘለዋ ከዓ ርዱእ ስለ ዝኾነ፣ ስለዚ ትሕቲ ዕድመ መርዓ ዘይኮነ ንጓል ኣንስተይቲ ከነምህራ ኢና ክንሓስብ ዘለና ማለት እዩ። ሕብረተሰብ ሕጂ ትሕቲ ዕድመ መርዓ ዘይኮነ ክገብር ንኽትመሃር ጓል ኣንስተይቲ ኣብ ዝለዓለ ደረጃ ንኽትበጽሕ ከተባብዓ ክኽእል ኣለዎ። ኣፍልጦ ምስ ቀሰመ። ስለዚ ብቐንዱ ናብ ወለዲ ኢኻ ትመጽእ ማለት እዩ። ስለዚ ወለዲ ብሰንኪ ትሕቲ ዕድመ መርዓ ኣብ ጓል ኣንስተይቲ ውላዶም ክፍጠር ዝኽእል ሓደጋ ንምውጋድ ኩሉ ናይ ባህሪ ለውጢ ክነምጽእ ክንክእል ኣለና። ነዚ ለውጢ ንምምጻእ ድማ ሕብረተሰብ ብዛዕባ ኣብ ትሕቲ ዕድመ መርዓ ጓል ኣንስተይቲ ዝስዕቡ ጸገማት ኣፍልጦ ከዛይድ ኣለዎ። ከምኡውን ትሕቲ ዕድመ መርዓ እውን ሕጋዊ ተሓታትነት ክህልዎ ከዓ የድሊ። ዝመፁ ዘለዉ ግዜታት እውን ተሓታትነት ክህልዎ ዝብል ግምት ኣለኒ። ካልእ እውን እቲ ጓል ኣንስተይቲ ክትመሃር ይግባእ። እታ ጓል ኣንስተይቲ ባዕላ እውን ንትምህርቲ ተበግሶን ድሌትን ክህልዋ ይግባእ። ሕጂ ወለዲ ጥራይ ኣይኮነን ኣብዚ፣ እታ ጓል ኣንስተይቲ እውን ተበግሶ ክህልዋ ይግባእ ማለት እዩ። ልክዕ ሓደ ኣፍሪቃዊ ምሁር ከም ዝበሎ ሲ፣ ጓል ኣንስተይቲ ምምሃር ማለት ሕብረተሰብ ምሃር ማለት እዩ። ወዲ ተባዕታይ ግን ሓደ ሰብ ኢኻ ትምህር ዘለኻ። ምክንያቱ ተምሃሮት ጓል ኣንስተይቲ እንድሕር ኮይና፣ ብኩሉ ናይ ምውሳን ዓቕሚ ኣለዋ። ምውሳን ዓቕሚ፣ መዓስ ክምርዖ ኣለኒ፣ መዓስ ድወልድ፣ መዓስ ብኸመይ ኣገባብ እየ ድወልድ፣ ጥንስቲ ኮይነ ናበይ ይኸይድ፣ መዓስ ኣበይ ይሓርስ፣ ቆልዓ ሓሚምዋ ናበይ ትወስዶ፣ እዚታት ትብሉ፣ ኩሉ ግዜ ናታ ውሳኔ እያ ትወስድ፣ ብስነ ፍልጠት ዝተደገፈ ውሳኔ። ድሕዳ ትሕቲ ዕድመ ኮይና ግን፣ ዓንቀር ይኽላ ኢለን ኣትከይድ እያ፣ ናብ ዝፈልጡ ሰባት ይኽየድ እዩ። ኣብ ዝኾነ ኩሉ እቲ ዝበሃላ ነገር ኣፕላይ ናይ ምግባር ተኽእሎታት ኣለዋ። ስለዚ ኩሉ ግዜ ጓል ኣንስተይቲ ክትመሃር ይግባእ። ስለዚ ደቂ ኣንስትዮ ከዓ ኣብዚ ሕጂ ክንርዳእ ዘለና፣ ደቂ ኣንስትዮ ከዓ ንትምህርቲ ንምዕባለ ክንደሊ ክንክእል ኣለና። መርዓ ዘይተርፍ እዩ። ምክንያቱ ቀጻልነት ወለዶታት ዘረጋግጸልና ሓደ ኣፍ ደገ መስርሕ ስለ ዝኾነ ኣይተርፈካን እዩ። ግን ኣብ ደረጃ ደሓን ምስ በጻሕካ፣ ኣፍልጦ ምስ ኣኽብኣትካ፣ ምስ ተምሃርካን ክኸውን እቲ ዝሓሸ ስለ ዝኾነ፣ ደቂ ኣንስትዮ ከዓ ንትምህርቲ ኣዝየን ድልዋት ክኾና ይደሊ ማለት እዩ። ኣቐዲመን ሰኣን ኣፍልጦ ወይ ከዓ ዝተፈላለየ ካልእ ዝግለጽን ዘይግለጽን ጸገማት ኣቐዲማ ብምንኡስ ዕድመአን ናብ መርዓ ዝኣተዋ ኣለዋ እሞ፣ እዚአን ከ እንታይ ክገብራ ኣለወን? ካብ ኣተውኦስ እንታይ ጥንቃቐታት ክገብራ ኣለወን? ከም በዓልቲ ሞያ እንታይ ምበልክየን? እወ፣ ሕጂ ሓደ እንታይ እዩ፣ ሰኣን ምፍላጠን ብንኡስ ዕድሚአን ኣብ ከምዚኢታት ዝኣትዋ ደቂ ኣንስትዮ ክህልዋ ስለ ዝኽእላ፣ እዚ እቲ ቀዳማይ ነገር፣ ሕጂ እውን ናብ ወለዲ ኢኻ ትምለስ። ወለዲ፣ ቀዳማይ ብስነ ምግባር ውላድ ምክትታል፣ ናይ ምብህሃል ተኽእሎታት ኣብ ስድራ ቤት ክህሉ ክኽእል ኣለዎ። ስለምንታይ እዛ ጓል ኣንስተይቲ ኣብ ሓደጋ ወዲቓ? ጉድለት ዘይምክትታል ክኸውን ይኽእል። ካልእ እውን ዘይምብህሃል ማለት፣ ነፃ ዝኾነ ምብህሃል፣ ምምዕዓድ ምስ ጓል ኣንስተይቲ እንዳገርዘወት ትኸይድ ዘላ ጓል ኣንስተይቲ ጓልካ፣ እዚታት ኣገዳሲ እዩ ኣብ ስድራ ቤት። ስለዚ ኣጋጣሚ ኮይኑ እንድሕር ደኣ ብኸምኡ ደረጃ ኣትያ ግን፣ እቲ ዝዓበየ ጸገም ዝፍጠር፣ ቀዳማይ ኣብቲ ዝበልናዮ ምሕደራ ሓዳር እዩ። ስለዚ እዛ ጓል ኣንስተይቲ እዚኣ ምሕጋዝ ከድልያ እዩ። ብቐረባ ትሕግዛ ዓባይ ሓፍታ ድያ፣ ብቐረባ ትሕግዛ ኣዲኣ ድያ፣ እናተሓጋገዘት ከነባብራኣ ክኽእላ ኣለዋን። ብኻልኣይ ደረጃ እውን ኣብቲ ዝመጽእ ሳዕቤናት ኣብ ጥንስን ሕርስን ድሕሪ ሕርስን ጽዑቕ ዝኾነ ምክትታል የድልያ። ናብ ትካል ጥዕና ከየቋረጸት ክትከይድ ክትክእል ኣለዋ። ከምተን ኩሉ ንኩሉ ዝግበር ማለት እዩ። ኣብ ግዜ ሕርሳ ምስ ኣኸለ እውን ኣብ ሆስፒታል ከይዳ ክትገላገል ኣለዋ። ምክንያቱ ኣብ ግዜ ሕርሲ ኣብ ትሕቲ ዕድመ ንኹና ደቂ ኣንስትዮ እቲ ዝዓበየ ጸገም ኢልና ኣለና። እዚ ነዚ ንምውጋድ ሕርሲ ምስ ጀመራ ቀልጢፋ ናብ ትካል ጥዕና ክትከይድ ኣለዋ። ኣብኡ ክትገላገል ክትክእል ኣለዋ። ድሕሪ ሕርሲ ከዓኒ እቲ ሰብ ሞያ ጥዕና ዝህብዋ ምኽሪ ሓበሬታት ብግቡእ እንዳተኸታተለት ከዓኒ ውላዳ ትንከባኸብ ኣለዋ። ከምዚ እንዳበለት ትከይድ ኣለዋ ማለት እዩ። ብወገን ስቱድዮ እውን ግዜ ኣኺሉ ኢላ ትሕብረና ኣላ። ኣብ መወዳእታ ኣብዘን ተሪፈናና ዘለዋ ደቃይቕ ክትገልፅዮ ትደሊ ወይ ከዓ ከተመሓላልፍዮ ትደሊ ሓሳብ ተልዩ ዕድል ክበኪ። ኦኬ። እወ፣ ኣነ ሕጂ ኣብ መወዳእታ ክብሎ ዝደሊ ሓደ እቲ ሕብረተሰብና ኣፍልጥኡ እንዳዕበየ ክኸይድ ይግባእ። ምኽንያታት ንትሕቲ ዕድመ መርዓ ብዙሕ ክኸውን ስለ ዝኽእል፣ ምኽንያት ብዘይገድስ ግን ህላውነት ህይወት ናይታ ጓል ኣንስተይቲ ስለ ዝዓቢ ኣብኡ ኣተኲርና ክንከይድ ከም ዘለና፣ ቆልዑ ካብ ንእሶም እውን ብስነ ምግባር እንዳዕቤኻ ኮስኲስካ ናይ ምዕባይ ተኽእሎታት እውን ክህልወና፣ ኣብ መንጎ ስድራ ቤታት ከዓ ናይ ምኽርን ምብህሃልን ክህሉ ይብል። ብዝያዳ ግን ሕብረተሰብ ኩሉ ግዜ ትሕቲ ዕድመ መርዓ ካብ ጥቕሙ ጉድኣቱ ስለ ዝዛይድ፣ ንደቅና ንኣሕዋትና ካብ ኣካላዊ፣ ስነ ኣእምራዊ ወይ ማሕበራዊ ብስራታት ንምክልኻል ጓል ኣንስተይቲ ቅድሚ 18 ዓመት ክትምርዖ ፍጹም የብላን። ሕራይ፣ ኣዝየ ዘመስግነኪ። እቲ ዛዕባ ዓብዪ ነይሩ ሲስተር እልልታ፣ እንተኾነ ግዜና ምስ ምእካል ግን ብኸምዚ ጽሙቕ ኣቢልና ኣቕሪብና ኣለና። ተስፋ ገብር ሰማዕትና ኸዓ ኣዝዩ ኣገዳሲ ሓበሬታን ምኽርን ሰሚዕና ክንከውን። ደጊመ ንሲስተር እልልታ ኣብርሃም ኣዝየ ዘመስግነኪ። ግዜና ብምእካሉ ክቡራትን ክቡራን ሰማዕትና፣ ሓፈሻዊ ናይ ሎሚ ንግሆ ፈነውና ኣብዚ ክንዛዝም ኢና። ብሩኽ መዓልቲ፣ ዓወት ንሓፋሽ። ተጀላል ግማ በኪት እንደት ከሰለት ዳግማ ላሉ ወባልፍ ልቤ እትሓለማ እትሓለማ ረቢ ምን ሸርዓንታት ልሰልማ። እለ ኖሪ ተጀላል ግማ በኪት እንደት ከሰለት ዳግማ ላሉ ወባልፍ ልቤ እትሓለማ እትሓለማ ረቢ ምን ሸርዓንታት ልሰልማ።